أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እቲ ጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንመድኃኔዓለም ይኹን አሜን። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም መጠን ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ውዳሴን ይብጽሐዮም አሜን። 18 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 18 መጋቢት ወርሓዊ በዓል አቡነ ኤዎስጣቴዎስ እዩ። በረኸትን ረድኤትን ናይ አቦና አቡነ ኤዎስጣቴዎስ ሰባኺ ሃይማኖት ከፋሊ ባሕሪ ገባሪ ተኣምር ምስ ኩላትና ደቂ ተዋህዶ ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ኤስድሮስ ናይ ዝኸበረ ሰማዕት ናይ ቅዱስ ጻና ብጻይ ዝኾነ ቅዱስ ኤስድሮስ ብሰማዕትነት ዓረፈ። እዚ ድማ ፈርማ ኣብ እትበሃል ቦታ ካብ ወገን ደቅስያ ዝኾነ ኤስድሮስ ካብ ናይ በጊዕ ጸጉሪ አልባሳት እንዳሰርሐ ንድኻታት ዝምጽውት ቅኑዕ ሰብ ነበረ። ዓርኩ ዝኾነ ጻና ዝተባሃለ ሰብ ድማ ናይ መኮንን ወታደር ነበረ። ንስውን ንድኻታት ይምጽውት ነበረ። ኣብ ሓደ ለይቲ ኣኽሊላት ዝሓዘት ድንግል ካብ ኣብ ርእሶም ከተንብር ክልቲኦም ራእይ እሞ ካብ ድቃሶም ኣብ ዝነቕሑ ጊዜ ሕልሞም ኣብ ዝተዘራረብሉ ጊዜ ናይ እግዚአብሔር ጻውዒት ምዃኑ ኣሚኖም ሰማዕት ንምዃን ተቐራሪቦም ኣብ ቅድሚ ከሓዲ ገዛኢ ከይዶም ናይ ክርስቶስ ኣምላኽነት መስከሩ። ናይ መኮንን ወታደር ዝነበረ ጻና ናይ ኣጽዋር ልብሱ ኣውሊቑ ኣብ ቅድሚኡ ደርበየሉ። ገዛኢ መኮንን ድማ ነዚ ኣብ ዝረኣየ ጊዜ ብጣዕሚ ተቖጢዑ ንኽልቲኦም ብጽኑዕ ስቓይ ኣሳቕዮም። ዝተኣዘዘ መልኣኽ መጺኡ ድማ ካብ ቁስሎም ፈወሶም። ድሕሪኡ መኮንን ዓብዪ ጉድጓድ ኣፍሒሩ እሳት አንዲዱ ንቅዱስ ኤስድሮስ ናብ ውሽጡ የእተውዎ እሞ ሰማዕትነቱ በዚ ፈጸመ። ኣደ ናይ ቅዱስ ጻና ብዙሓት መላእኽቲ ንናት ቅዱስ ኤስድሮስ ነፍሱ ሒዞም ብዓብዪ ክብሪ ናብ ሰማይ ከዓርጉ ተመልከተት እሞ ናይ ቅዱስ ኤስድሮስ ስጋ ድማ ካብ እሳት ጉድጓድ ኣውፂኣ ኣብ ጽቡቕ ቦታ ኣቐመጠቶ። ኣብ ስጋኡ ድማ ወላሓንቲ ጉድኣት በፂሑ ኣይነበረን። ወላ እኳ ብእሳት እንተተቃጸለ መልክዑ ኣይተለወጠን ዝነበረ። ናይ ሰማዕት ናይ ቅዱስ ኤስድሮስ ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔዓለም ይምሓረና አሜን። መጋቢት 18 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኤስድሮስ ሰማዕት እዩ። ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ አቡነ ኤዎስጣቴዎስ ሰባኺ ሃይማኖት ረባን፣ አቡነ አኖሬዎስ ዘደብረ ጽጋጋ፣ ማር ያዕቆብ ግብፃዊ አሜን። ወርሓውን ዓመታውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና፣ ብጸሎቶም ድማ እግዚአብሔር አምላኽ ይቕር ይበለልና አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ
ዝኽርናይ ጻድቕ ንዓለም ዓለም እዩ ዝነብር ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።